ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ሕጂ ምስ ወይዘሮ ሓሊማ ኢና ዘሎና። መርሓባ፣ እንኳዕ ደሓን መጻኹም። ሓሊማ ዓምር ኣሕመድ ይበሃል። ሕራይ እሞ፣ ሓሊማ ኣብ ሓዘን እያ ቀንያ ምስ ሰማዕኩ፣ ናይ መቕረብ ክኸውን ይኽእል፣ ናይ ቤተሰብ ሞት እዩ መሲሉኒ ነይሩ። ብዝኾነ ግን ድሓር ብዝሰማዕኩ ኸዓ፣ እዚ ምሳኽ ነዊሕ ዓመት ዝገበረ ጎብየ ምማቱ እዩ። ንድሕሪት ክመልሰኪ እየ ሕጂ ሓሊማ፣ መዓስ እዩ እዚ ጎብየ ኣብዚ ገዛ መዓስ ኢኹም ኣምጺኹሞ? እዚ ጎብየ ምሳይ ን18 ዓመት ምሳና ነይሩ። ቅድሚኡ ኸኣኒ መሓዙተይ ነይሮም ሶዳን፣ እሶም እዮም ሂቦምኒ እዚ ኣባ ጎብየ። ዓዶም ክኸዱ ስለ ዝደለዩ ንፈትሕያ ጓለይ ሂቦሞ። ንሕና ኸኣኒ ምሳና 18 ዓመት ተቐሚጡ። እዚ ጎብየ ፑፒቶ ነይሩ ሽሙ። ፑፒቶ? እወ። እንታይ ማለት እዩ? እንድዒ ፈትሕያ እያ ኣውፂኣትሉ። ፑፒቶ። እዚ ምሳይ ከሎ መግቢ ሰላጣ እዩ ዝፈቱ። ሰላጣ ኸይደ ካብ ሹቕ ብስርዓት ይገዝኣሉ። ቀዳም፣ ቀዳም፣ ቀዳም የምጽኣሉ ከየብዛሕኩ። ብዙሕ እንተብሊዐዮ ብዙሕ እንታሽሙ ይኸውን። ንደገ ቀልቀል። ቀልቀል ውጽኣት ማለት ድዩ? እወ። ላኪን ኣነ ዓቂነ ቁሩብ ንግሆ ሰለስተ ሓባ ሓጺበ ይህቦ። ናይ ምሸት ከኣ ቀትሪ ይህቦኒ። ከምዚኣ እንዳገበርኩ ን18 ዓመት ምሳና ተቐሚጡ። ሰላጣ ጥራይ እምበር ካልእ ዓይነት መግቢ ኣይምገብን ነይሩ? ኣይበልዕን። ሰላጣ ጥራሕ እየ ዝህቦ ነይሩ። እዚ ኩሉ ዓመታት? ካውሎ ገለ እንተሃብክዎ ብዙሕ ኣይበልዖን። ሰላጣ ግን? ሰላጣ ግና ቀልጢፉ ይበልዖ። ካልእ ከ ፈቲንክዮ ዶ ትፈልጢ? ሂበዮ፣ ካውሎ ሂበዮ፣ ቁስጣ ሂበዮ ኣይበልዖን። ካውሎ እኳ ሓይሽ ቁሩብ ይበልዕ። ግና ሰላጣ ቀጻሊ። ንዕኡ ኢለ ክኸይድ ይሽምተሉ ይመጽእ። ኣሃ። ድሕሪኡ ኣነ ሹቕ ክኸይድ ከለኹ፣ ክመጽእ ከለኹ፣ ሰላጣ እንተ ደኣ ኣልዩ ኮይኑ ኣብቲ ሳንጣ ናተይ ደድሕረይ እንዳጎየ ይመጽእ። ጨንዎ። እወ፣ እወ። ስለ ዝኾነ ደድሕረይ ይመጽእ። ኣነ ኸኣ የብልዖ፣ የስትዮ። ከም ሓደ ካብ ስድራ ቤት ገይረ እየ ዝርእዮ ዝነበርኩ። እወ። ደሓር ከኣ እቲኦም ደቀይ መራ ፈትውዎ ነይሮም። ወዲ ወደይ ኣሎ ጀማል፣ ወዲ 3 ዓመት ከሎ ይድይቦ። ደይቡ ይኸይድ፣ ካብዚኣ ክሳዕ ኣብቲኣ ይወስዶ። ኣነ ግና ፈርህ ነይረ፣ እንተነኺሱሲ ኣይገድፍን እዩ ይብሉ ነይሮም። ደሓር ሓንቲ ነይራ ናይ ክፍሊ ሕርሻ ሓኪም ካብ ወጻኢ እያ። ሕጂ ኢላትኒ፣ ሓሊማ፣ ምናልባሽ እንተ ደኣ ነኺሱኩም፣ ብድሕሪት ኣብታ ጭረኡ ሓዊ ወሊዕኪ ኣቕርብሉ እቲ ሓዊ ኢላትኒ። ወይ ላይተር ናይ እንታይ ሽሙ ጌርኪ ብላይተር ኣንድድዮ። ምስ ኣንደድክዮ ሃህ ይብል። ግና እንተ ደኣ ነኺሱ ኣይገድፍን ኢላ ነጊራትኒ ሓኪም። ኣሃ። ካልእ ሰብ እንተመጺኡ ግን ኣየቕርቦን እዩ። ከምዚኣ ኢሉ ሓፍ ኢሉ ጓሕ ኢሉ ኣብታ ጥቕኡ መጽእ ነቲ ሰብ። ፉፍ ይብሎም ከምዚ ተመን። ዝነኸሰ ሰብ ኣሎ ድዩ ወይስ ንዘምልጡ እዮም? ኣይነኸሰን። ሳላጣ ጥራይ እዩ ዝምገብ ኢልክኒ። ዝገርም እዩ። ሓደ ዓይነት መግቢ እሞ ኸኣ ክንድዚ ዓመት ቅድሚኡ እውን ነይሩ ክኸውን ይኽእል እዩ። ማይ ከ ከመይ ትገብሪ ነይርኪ? ብኸመይ ተስትይዮ? ማይ ኣነ ኣብ ሸሓኒ ክህቦ ቁሩብ ዕብይ ኢሉ ስለ ዝመጸኒ፣ ከመይ ከም ዝህብዎ ዝነበሩ እቶም መሓዙተይ ኣነ ኣይፈለጥኩን። ግና ኣነ ባዕለይ ዝበጻሕክዎ ማይ እንተደልዩሲ ኣብዛ ኣፍ ደገ ደው ይብል። ሕጂ ኣነ ኸኣ ጀክ መሊኤ ብላዕሊ ኣብታ ርእሱ የንጥበሉ። መጀመርያ ክኽዕወሉ ከለኹ እታ ርእሱ የእትዋ ንውሽጢ። ግና ቀጻሊ ክኽዕወሉ ከለኹ እታ ርእሱ ኣውጺኡ ኣፉ ክፍት ዕጽው ክፍት ዕጽው እንዳበለ ካብቲ ማይ ይሰቲ። መግቢ ክትድንጉዮ ከለኺ ዘርእዮ ምልክታት ኣሎ ዶ? መግቢ እንተደንጉየዮ ኣብቲ ካንሼሎ ወይ ሴድያ ወይ ገለ እንተሎ ይደፍኦ። ይደፍኦ። ኣዎ። ይዋ ነቲ ሴድያ የንጸርጽር። እወ፣ ድፍእ፣ ድፍእ፣ ድፍእ ኣቢሉ ንየው የብጽሖ። ኣነ ፈልጥ ጠምዩ ወይ መግቢ ይደሊ ከም ዘሎ ፈልጦ። ሰላጣ ኣብ ትስእንሉ እዋን ክኸውን ይኽእል። ወይ ጠምዩ ከሎ ካልእ ዓይነት ፍጹም ኣይቀርቦን እዩ? ሰላጣ እንተ ደኣ ስኢንና ጣይታ ንህቦ ይበልዕ፣ ግና ብዙሕ ኣይኮነን። ኣነ እብለካ ኣለኹ፣ ዝገደፍኩ ገዲፈ እንዳ ስላሰ ኸይድ ነይረ፣ ከምጽኣሉ ሰላጣ። ኣብኡ ዘለዉ ሰባት ክሳዕ ፈሊጦምኒ። መስያ በዓል ትባኮ። ጎብየ። ፍሉይ ነገር እዩ። ፍርቁ ብሰልዲ ህበኒ፣ ፍርቁ ከኣ ኣብኡ ከሎ ህበኒ። ብኸምዚ ኣገባብሲ 18 ዓመት። እወ። ሰዓት ክንደይ እዩ እቲ ዝምገበሉ ግዜ? ንግሆ ንቆርስ፣ ምሳና ቆርስ። ኣብዚሐ ግና ይህቦን እየ። ሰላጣ? ሰላጣ ጥራሕ። ክንደይ ይኸውን ንኣብነት? ፍርቂ ኪሎ ድዩ? ኪሎ ድዩ? እስከ ብዓቐኑ። ኪሎ እንተኾይና ኣርባዕተ ሓሙሽተ መዓልቲ ይመቕላ። ኣብ ኣርባዕተ መቕለን እሞ ሓጺበ፣ ሎሚ ንዚአን፣ ጽባሕ እዚአን፣ ድሕሪ ጽባሕ እዚአን። ኣራይ፣ ሎሚ እንታይ ኢልክ ንኣብነት ኣብ ሓደ መዓልቲ ክንደይ ይምገብ? ኣብ ሓንቲ መዓልቲ ሲ፣ ገለ ፍርቂ ኪሎ ኸውን ይምገብ። እዋ። ብዙሕ እዩ ዝበልዕ ሰላጣ። ኣሃ። ማይ ከ? ማይ ሓንቲ ግዜ ህቦ። ንግሆ ድዩ ንግሆ፣ ቀጥታ? ላ፣ ንግሆ እንተበሊዑ ማይ ኣይህቦን እየ። ቀትሪ ግና ማይ ኣብታ ርእሱ የፍስሰሉ፣ ኣፉ ከፊቱ ባዕሉ ይሰቲ። እምበር ኣብ ሸሓኒ ቀሪበ ከምዚ ኣየስተኽዎ። እዚ ኩሉ ኣገባብ ትጥቀምሉ ን18 ዓመት እዩ? እወ። ኣሃ። እወ። ቅድሚኡ ክንደይ ዓመት ጸኒሑ ይኸውን? ምስኦም 7 ዓመት ገይሩ ነይሩ፣ ምስቶም ጎረቤተይ። ምሳይ ከኣ 18፣ ቅድም ፈትሕያ ትከታተሎ ነይራ፣ ድሓር ባዕለይ። መነባብሮኡ ከመይ ይመስል? ንኣብነት ኣበይ እዩ ዝድቅስ? ኣበይ እዩ ዘዕርፍ? እሱ ኣብ ግዘ ቁሪ ገዛ ንእሽተ ነይራ፣ ኣብኣ ይኣቱ። ኣብ ግዘ ሃሩር ግና ዝበዝሕ ግዜ ኣብ ካንሼሎ እዩ ኮፍ ዝብል። ኣብ ግዘ ቁሪ ግና ኣብታ ገዛ ኣትዩ ዋላ እቲ መግቢ ዝህቦ ቅልጥፍ ኢሉ ኣይበልዖን ነይሩ። ኣይበልዖን። እስከ ኣብ ግዜ ቁሪ ክኸውን ከሎ እንታይ ምልክት የርኢ? ኣብ ግዜ ሙቐት ክኸውን ከሎ? ኣብ ግዜ ቁሪ ክኸውን ከሎ ካብታ ገዛ ኣይወጽእን። ኣብ ግዜ ሃሩር ግና ዝበዝሕ ግዜ ኣብ ካንሼሎ እዩ ኮፍ ዝብል። ካልኦት ሰባት ከ እንታይ ይብሉኺ እስኪ? ካብ እንስሳ ዘቤት እውን ኣይኮነን? ክመጽኡኒ ከለዉ ዝበዝሕ ሰብ ስኢልዎ ኸይድ፣ ምስኡ ይሰኣል። ኣሎ ሰብ ከኣ ዝፈርሖ ኣይቀርቦን። ይንቀሳቐስ ይኣቱ ንገዛ ወይ ከም ልቡ። ይኣቱ ገዛ፣ ወይ ይኣቱ ገዛ። ግና እቲ መጀመርያ ክኣቱ ከሎ ሓፍ ኣቢለ የውጽኦ ነይረ። ደሓር ግና እንዳኸበደ ስለ ዝኸደ እኽእሎ ኣይነበርኩን። ኣብ ክሻ ኣንጺፍና ኣብቲ ክሻ ነቐምጦ እሞ ሻምቦ ሻምቦ ኢልና ነውጽኦ ንደገ። ኣሃ። ብፍላይ ንስኺ ምስኡ ብቐረባ ኢኺ ዘለኺ ትምግብዮ፣ ኩሉ ኮታ። ብፍላይ ንዓኺ ክርኢ ከሎ ወይ ድምጽኺ ክሰምዕ ከሎ እንታይ ምልክታት የርኢ? ንዓይ ክሰምዕ ከሎ ክመጽእ ከለኹ ካብ ደገ ወይ ኣብ ካንሼሎ እንተመጽኤ መጺኡ ኣብታ ትሕተይ ኮፍ ይብል። ኣነ ኸኣ ከምዚ ገይረ ይድህስሶ፣ ነፍሱ ኸኣ ይሕጸብ። ነፍሱ ጠዋሊ ንሓጽቦ ነይርና። ይሕጸብ ነፍሱ። ኣብ ክንደይ ትሓጽብዎ? ፈትሕያ ኾላ ኣብ ሰሙን ሰሙን ትሓጽቦ ነይራ። ኣነ ኸኣ ኣብ ክልተ ሰሙን ክልተ ሰሙን ይሓጽቦ ነይረ። ኩሉ ግዜ ጽሩይ እዩ ይብለካ እቲ እባ ጎብየና። ባህርያቱ ኸ ከመይ እዩ ጎብየ? ብቐረባ ምሳኻ 18 ዓመት ገይሩ ኣሎ። እንታይ ይጸልእ? እንታይ ይብርሆ? እንታይ ይጸልእ መስለካ? ጫው ጫው ገለ እንተኢሎም እቶም ቆልዑ ትኽ ኢሉ ፍታ ገዝኡ ይኣቱ። ረብሻ ከምዚ ገለመለ ይፈቱን። በቃ ከምዚኣ ነይርና። ኣነን ፑፒቶን። ፑፒቶን። እስኪ፣ ካልእ እውን ኣርኢኽኒ ጸኒሕኪ ኣለኺ። ክንዲ ዕማኾ ኢድ ዝኸውን ንእሽተይ እዩ። ጎብየ ዓስከሬን እዩ ክንብሎ ንኽእል። ክንዲ እዚኣ ጽብዒትና እወ። ፍርቃ እዩ። እስከ እሱ ብዛዕባ እዚ ኸዕልልና፣ እቲ ዓስከሬኑ ሪኦ ኣለኹ። እወ፣ እወ። እዚ እንታይ ይመስለካ? ሓደ ወድናስ ንፈትሕያ ኣምጺኡላ። ንእሽቶ ከሎ፣ ክመጸና ከሎ ወዲ ወርሒ ነይሩ። ክንዲዚኣ። ክንዲዚኣ፣ እወ። እዚኣ ጽብዒትና ረኣያ፣ እዘን እወ። ክልተ እዘን ሕንጣጥ ክልተ ሕንጣጥ፣ እወ። ክንደአን እዩ መጺኡና። ሕጂ ለያ ኣነ እዚ ንእሽተ እዩ ክመውት እዩ ገለ ኢላያ ኢላትኒ። ደሓን ማማየ እንታይ ሽሙ ጌርና፣ በሽኮቲ ጌርና ገለ ንህቦ። በሽኮቲ ኣብ ማይ ተኣልኮ እሞ ብስሪንጋ ጌራ ተብልዖ ነይራ። ዝገርም እዩ። እወ፣ እወ። ብስሪንጋ ጌራ ተብልዖ። ማይ ከኣ ከምኡ ጌራ ተስትዮ። 2 ወርሒ ምስ ገበረ መይቱ። ወርሒ ገይሩ ምሳና፣ ቅድሚኡ ምስቲ ቆልዓ ወርሒ ገይሩ ነይሩ። ወዲ 2 ወርሒ ከሎ መይቱ። ምስ ሞተ ኣነ ከኣኒ ፈትሕያ ብጣዕሚ እያ ትፈትዎ ነይራ። ኢለያ፣ "ደሓን ኣይትሕዘኒ፣ ኣነ ኣርኮሎ ኣምጺኤ ከንቅጸልኪ እየ" ኢለያ። ረኣዮ፣ እዚ ኣፉ እዩ፣ እዚ ዓይኑ እዩ፣ ዝገርም እዚአን እዩ። ኣእዳዉ እየን፣ እዚአን ኣጻፍርቱ እየን። እወ። ትርኢ ኣለኻ፣ እዚ ኸኣ ብድሕሪት እግሩ ዝገርም። ወላ ጭረኡ ኣሎ። ብኢድ ተሰርሐ እዩ ዝመስል እዚ። እወ፣ ሕጂ ኣነ በዚ ትሕቲ ኢዱ እእትው ኣቢለ እታ ስሪንጋ ኣርኮሎ መሊአዮ። በዚአን ቅድሚት፣ በዘን ድሕሪት ኣቐሚጠዮ፣ ከምዛ ትርእዮ ዘለኻ ረኣዮ። ዝገርም እዩ። ነቒጹ። እዚ ሕጂ ንምርኢት ኢልካ ብኢድ ተሰርሐ እወ። እምበር ጎብየ ኣይመስልን እዩ። እወ። እሞ ሪኣቶ ዶ ከምዚ ምስ እወ፣ ገበርክዮ? ከምዚ ገይረዮ ነይራ ንሳ ሪኣቶ። ሕጂ ኸኣ እንታይ ሽሙ ኢልና ንመዘከርታ ኢልና ኸኣ ኣቐሚጥናዮ ኣለና ኣብ ገዛ። ዝገርም እዩ። ቅድሚኡ ነይሩኪ እንድዩ ወይስ በዞም ሱዳናውያን ስለ ዝመጸ ጥራይ እዩ እቲ ፍቕሪ? ኣይነበረናን። ንሕና ኣባ ጎብየ ንመጀመርያ ግዜ ኣብ ገዛና ኣቱ። ክኸዱ ከለዉ ዓዶም ከይዶም እንድዮም፣ ዓዶም ምስ ከዱ፣ "ሓሊማ ትወስድዮ ዶ?" ኢሎም ንሃቡኒ እና ወሲድናዮ ንፈትሕያ እዮም ሂቦማ። በቃ ንሕና ኸኣ ጽቡቕ ጌርና ሒዝናዮ። ድቀቱ እቲ ኣዝዩ ደቂቕ ምዃኑ፣ ዕማኾ ኢኻ ክትሕዞ ከለኻ። ዕማኾ ኣይኮነን፣ ረኣያ። ካብዚኣ ክሳዕ እዚኣ፣ እዚኣ ኣጻብዕትኻሲ እታ ካልኣይቲ ሕንጻጽ። ኩላሶ ኸ ክንብሎ ንኽእል ዶ? ኩላሶ? ኩላሶ ንሰማዕትና ማለት፣ ብድምጺ ይከታተሉና ስለ ዘለዉ፣ እወ። ኩላሶ ዶ ክንብላ? ፍርቂ ኩላሶ ኩላሶ። ክንዲ ናይ ሰበይቲ እያ እምበር ክንዲ ናይ ሰብኣይ ኣይኮነትን። እዚኣ ሕጂ ጎብየ ኢና ንብል ዘለና። እወ። እዚ ሕቖኡ ግን ኣብዚኣ እንታይ ኮይኑ ኣሎ ማለት እዩ? ቁሩብ ተጨዲዳ ኣላ። ኣብዚኣ ተጨዲዳ ወዲ ወደይ ኣውዲቕዋ። ምስ ኣውደቓ ኣነ ኸዓ ኣልዒለ ኣብ ንሱ ዘይበጽሓ ቦታ ኣብጺሐያ፣ ኣቐሚጠያ። ከመይ ኢሉ መጺኡኪ ግን እቲ ሓሳብ? ማለት ምስ ሞተ ስለምንታይ ዘይጓሓፍክዮ? ኣይጓሓፍኩዎን። ዝኾነ ነገር ብኣርኮሎ እንተእቲኻሉ ገለ ይነቅጽ እሰምዕ ስለ ዝነበርኩ ኢለያ፣ ደሓን ኣይትሸገሪ፣ ኣርኮሎ ገይረ ከንቅጾ እየ ኢለያ፣ እነሀለ ኣንቂጸዮ። ተባዕታይ ምዃኑ ብኸመይ ኣረጋጊጽኪ እዚ ጎብየ? ተባዕታይ ምዃኑ ሕጂ እንታይ ሽሙ ምስ ኮነ እዩ ፈሊጥና ንሕና። ምስ ሞተ? እወ፣ ኣነ ኣንስተይቲ መስለኒ ነይሩ። እቲ ተባዕታይ ርእሱ ጽፍሕ ዝበለ እዩ ኢሎም። እታ ኣንስተይቲ ኸኣ ርእሳ ሽልሕ ዝበለ እዩ ኢሉ ነጊርኒ ሓደ። ተባዕታይ ድዩ ኣንስታይ ድዩ ክፈልጦስ ኣይከኣልኩን ኢለዮ። ተባዕታይ ይኸውን ይብል ነይረ። እምበር ኣይፍለጥን እዩ ጎብየ ብቐሊሉ። እዚ ኩሉ ዓመት ምሳኺ 18 ዓመት ገይሩ። ደሓር እቲ ሰብ ምስ ነገረኒ ተባዕታይ ከም ዝኾነ ፈሊጠ። እታ ርእሱስ ሸላሕ ኣይነበረትን። እታ ርእሱስ ክብብ ዝበለት ነይራ። እታ ኣንስተይቲ ገጻ ሸሊሕ እዩ ኢሉኒ። እሱ ግና ገጹ ከቢብ ነይሩ። ሰባት እንታይ ይብሉኺ? ዋይ እንታይ ኢልክዮ ኺ ገለ ዝብሉ፣ እወ። ኔው በልዮ የፍርሕ ገለመለ ይብሉኒ። እወ። ኣነ ኸኣ ፍርቁ ሰብ፣ ካልእ እንስሳ ይደሊ። ኣነ ኸኣ እዚ ፈቲናዮ ምስ ሃቡና ኣብ ገዛና ኮፍ ኣቢልናዮ ይብሎም። ምሳና ከላ ፈትሕያ እውን ኣዕሊላትና ነይራ እያ ብዛዕባ እዚ ጎብየ። ሰሚዓ ዶ ሕጂ ምማቱ? እወ፣ ሰሚዓ፣ ብጣዕሚ ተሰሚዕዋ። እዚሲ ራብዓይና ነይሩ ኣብዚ ገዛ። እወ። ንዓይ፣ ንዓኣ፣ ንኣሕላመይ ራብዓይና ነይሩ። እዚኣ ምሳና ነብር 18 ዓመትሲ ዕድመ ናይ ጎበዝ እኳ እዩ። ልክዕ። ምስ ሞተ ኣነ ፈሪሀ ቅድም ከመይ ክትከውን እያ እዛ ጓለይ ገለ ኢለ፣ ደሓር ስኢለ ምስ ሞተ ስኢለ ሰዲደላ። ኩዌት ኣላ። ሰዲደላ ኢለያ ስምዒ ኩሉ ግዜ ስለ እትሓተኒ ድሕሪ ሕጂ ይትሕተትኒ መይቱ ቡቢቶ ኢለያ። ዓጽያትኒ፣ ዓጽያትኒ ደሓር ጸኒሓ ደዊላትለይ እማ እንታይ እሞ መዓልቱ ኣኺላ ኸላስ ኢላትኒ። ኣብ ፌስቡክ ከኣ ስእሊ ናቱ ኣውሪዳ። ኦኬ። Rest in peace ዓይነት እዩ። ዝገርም እዩ። ስእሊ ናቱ ገይራ። ኣማውትኡ ግን ከመይ እዩ ሓሊማ? ኣማውትኡ ኣነ ገይሸ ነይረ፣ ኣዲስ ኣበባ ከይደ ነይረ። ምስ መጸኹስ ቁሩብ ካብቲ ቀደም ዝነበሮስ ድብን ኢሉ ጸኒሕኒ። ዋ፣ እዚ ፑፒቶ ደኣ እንታይ ኮይኑ ገለ ኢለ ሓኪም ጸዊዐሉ ገዛ። ሓኪም ጸዊዐሉ ሪእዎ ኢልኒ፣ እዚ ዝኾነ ነገር በሊዑ ኣሎ ኢልኒ። መስለኒ ዝኾነ ነገር በሊዑ። ሕጂ ኣነ እቲ ሓኪም መጺኡ ፈውሲ ጽሒፉሉ መርፍእ ወጊእዎ ድሕሪኣ ኢልኒ፣ እዚ ኸኒና በጽቢጽኪ ኣስትዮ ኢልኒ። ከመይ ክተስትዮ ክድሓን ብስሪንጋ ገይረ በጽቢጸ ኣብታ ሰዓታ የስትዮ ኢለዮ። ከምኣ ገይረ እንዳስተኽዎ እንዳስተኽዎ ሓንቲ መዓልቲ ንግሆ ምስ መጸኹ መይቱ ጸኒሕኒ። እንታይ ተሰሚዑኪ? ሓዚነ፣ ሓዚነ፣ ወላሂ ሓዚነ። ነቢዐ እወ። ድሕሪኡ ንጎረባብተይ ነጊረየን። ፑፒቶ መይቱ። ኩሉ ሰብ ሰንቢዱ ትፈልጥ። ዝኾነ ቆልዓ ኣብዚ ኣፍ ደገ ኮይኑ ክርእዮ ይመጹና ነይሮም ቆልዑ። ይማ ክንርእዮ ይብሉኒ። ኣብታ ኣፍ ደገ ኮይንኩም ረኣይዎ ግና ካንሼሎ ይትእተዉ ከይነኽሰብኩም ይብሎም ነይረ። በቃ ኣብዚኣ ካንሼሎ ይዓጽዋ፣ እቶም ቆልዑ መጺኦም ይርእይዎ፣ መይቱ ፑፒቶ። ተሰሚዕኒ ናይ ብሓቂ። ግድን። ሳዕ ንጎረባብተይ ደይመጸኽን ደይሓተትክን ኢለ እንታይ ሽሙ ገይረየን። ከምኡ እንድዩ ኣይፈለጥካን ዲኻ ኣብ ሓዘን እንድያ ቀንያ ምስ በሉኒ። እወ። ሕጂ ከምኡ ምስ በልክወን ጎረባብተይ፣ ዋይ፣ እሰን እውን ወላሂ ይፈትዎ ነይሮም፣ ሰብ ይፈትዎ ነይሩ። ኩሉ ግዜ ሓንቲ ኣንጎሎ ምስ ሓዘ፣ ካብኣ ለይቲ እንተኾይና፣ ቁሪ እንተኾይና፣ ኣብታ ገዛ ንእሽተ ርኢኻያ ኣለኻ፣ ኣብዚ ደገ ዘላ፣ ኣብኣ ይኣቱ ነይሩ ንብለካ። ድሓር ከ እንታይ ኮነ ምስ ሞተ ብስርዓት ዶ? ምስ ሞተ ኸዓ ኣነ ኣዕሩኽቲ ናይ ወደይ መጺኦም ወሲዶሞ ኸይዶም። ናበይ ወሲዶሞ? ወሲዶሞ። እወ፣ ደሓር ኢልኒ እቲ ሓደ ቆልዓ ክተንቅፅዮ ክንመልሰልኪ ኢሉኒ። እወ። ኣነ ይደልን እየ ኢለዮ። ኣነ መይቱ ኢለ እየ። እንታይ ሽሙ ዝኸውን ዘለኹስ ሕጂ ኸዓ መዋእለይ ክሳቐ ክርእዮ ብገዛ ኢለ እየ። ኣይደልን። ውሰድዎ፣ ንዓኹም ውሰድዎ፣ ድላይኩም ግበርዎ ኢለ እየ። ንሶም ከዓኒ ከምዚ በዝን በዝን ዓብዩ ከንቅፅዎ ይክእሉን እዮም፣ ክጨኑ እዩ። በዚኣን በዚኣን ገይሮም እዚኣ መኽደኒ፣ እዚኣ ናይ ከብዱ ብታሕቲ፣ ብላዕሊ ከዓኒ እቲኣ ሒላቦ ናቱ ገይሮም ወሲዶሞ ንዕኡ። እታ ዘሕዘነትኒ ከዓ እዚ እቲ ፈውሲ ክህቦ ከለኹስ ፑፒቶ ሓሚምካ ገለ ኢለስ ከምዚ ድህስስ ድህስስ ምስ ኣበልኮስ ነቢዑ። እንታይ ትብሊ? ወላሂ ነቢዑ ትፈልጥ ኣለኻ? ነቢዑ ምስ ነብዐ ኣነ ከዓ እወይ ክትመውት ግዲ ኮይንካ ኢለ። በይንኹም ኢኹም? እወ፣ ኣነ ንሱን ኢና ሳልሳይና ረቢ። ዝገርም እዩ። እወ። ቅድሚ ይነብዕ ዶ ነይሩ? ላ፣ ኣይነብዐን። ንብዓት ርኢኹሉ ይትፈልጥን? ኣበደን። ነቢዑ ርእየዮ ይፈልጥን እየ። ከምዛ ዝብለካ ዘለኹ ምስ ዳህሰስክዎ እታ ፈውሲ ስትየ፣ "ኣጆኻ ፑፒቶ ክትሓዊ ኢኻ" ኢለዮ። ነቢዑ ከም ሰብ፣ ከም ሰብ ርኢኻ ጥብ ጥብ ክመውት ምስ ደለየ ከዓኒ ሓንቲ መዓልቲ ምስ ተረፈቶ እቲ ንብዓት ናቱስ ሓፊስ ከምዚ ማስቲሺ ርኢኻ ይነጥብ ኣብቲ መሬት። ከምዚ ገይረ እንተረኣኽዎስ ከምዚ ሓፊስ ነገር። በቃ ኣነ ቀቢፀ። እዚስ ምልክት ናይ ሞት እዩ ኢለ። ወላሂ። ድምፂ ገለ ኸ የስምዕ ዶ? ክመውት ምስ ቀረበ ከምዚ ቆልዓ ዝብል ርኢኻ ከምኡ። ቅድሚኡ ኸ ድምፂ የስምዕ ነይሩ ዶ? እዚ ኩሉ 18 ዓመት? ኣይሰማዕኩን። ዝኾነ ድምፂ የብሉን? ዝኾነ ድምፂ የብሉን። ክመውት ምስ ደለየ ጥራሕ ድምፂ ገይሩ። ከስተንፍስ ከሎ ኸ ስማዕ ዶ? ኖርማል። ወይ የስተንፍስ። ከምዚ ዘይደለዮ ሰብ ከንተ ቀሪብዎ ከምዚ ተመን ርኢኻ ኡፍ ይብሎም ነቶም ሰብ። በቃ ኣነ ኣይተቕረብዎ ይብሎም። ካብ ርሑቕ ኮንኩም ረኣይዎ ጥራሕ እየ ዝብሎ። ሕራይ ሓሊማ፣ ቅድሚ ምጋሽኪ 18 ዓመት እዩ ነይሩ። ሓሚሙ ይፈልጥ ዶ? ሓሚሙ ይፈልጥን። ምስ ገሽኩ ኣነ ጎረቤተይ ብየማን ብጸጋም ዘለዉ ከየመስገንክዎም ኣይሓልፍን እየ። ንዕኡ ከምታ ኣነ ዝህቦ ይህባኦ፣ ከምታ ኣነ ዝኽብክቦ ይኽብክባኦ ነይሩ። ናፍቖትካ ግድን ክህልዎ እዩ። እወ፣ ንሱ ይመስለኒ። ናፍቖት ደኣ ከይከውን ዝቐተሎ። ክንደይ ኢኺ ገሽኪ ነይርኪ? ኣነ ንወርሒ ኢለ ኸይደ ክልተ ወርሒ ገይረ መጺአ። በቃ። ኢለናኒ ጎረባብተይ፣ እስኺ ምስ ከድኪ እንተሂብናዮ መግቢ ፍጹም ይበልዖ ኣይነበረን ኢለና። ተሰሚዕዎ። እወ፣ ግና ንሱ ናይ ተጻዋርነት ክእለት ኣለዎ። ትባጎብዩ እንተብሊዕካዮ ንብዙሕ ግዜ ብቁሩብ ቁሩብ ቁሩብ እዩ እንታይ ሽሙ ዝገብሮ። ቅልጥፍ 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 ኢሉ በልዖ ነቲ ሰላጣ። ግና ኣብቲ ምሕቃቕ መስለኒ ቀስ ኢሉ እንታይ ሽሙ ገብር። ክንደይ ሰዓታት ኣቢሉ ይድቅስ? ሰዓታት ዝድቅሰሉ ፍሉጥ ድዩ? ለይቲ ድዩ? ቀትሪ ድዩ? ክድቅስ ከሎ እታ ርእሱ የውፅኣ። እታ ርእሲ ውፂእዋስ ኣብታ መሬት እያ ትቕመጥ። ደቂሱ ኣሎ። ደቂሱ ኣሎ ማለት እዩ እዚ። ሰብ እንተመፂእዎ ግና እታ ርእሱ ውሽጢ የእትዋ። ወላ ዝኾነ ነገር ከምዚ ሕልፍ እንተ ኢልካ ብጥቕኡ እእትው የብላ እታ ርእሱ። ምስ ደቀሰ ግና የውፅኣ። መራ ድቃስ ብርቱዕ ከኣ እንተደቂሱ ነታ ርእሱ ውሽጢ እትዩ እተን ክልተ እግሩ ናይ ቅድሚት፣ እተን ክልተ ኢዱ ናይ ቅድሚት የላግበን። ዝኾነ ነገር ከይኣትዎ እዩ መስለኒ። እተን ክልተ ኢዱ ከምዚኣን ድየን ኢለን ሓንቲ እታ ናይ የማን ንየማን ገጻ ትዕጸፍ፣ እታ ናይ ጸጋም ከኣ ዕጽፍ እየን ዝብላ ተን እዳው። ሕጂ ናይ ብርቱዕ እዚ ድቃስ። ድቃስ ጽቡቕ እንተኾይኑ ውሽጢ እትይወን ተን ኢዱ ይላገባ። ክድቅስ ከሎ ኣይክፈትን እዩ። ላኪን እዚ ሱቕ ኢልካ ናይ ዕረፍቲ ምውሳድ ከኣ እታ ርእሱ ኣውፅእ ኣቢልዋስ ኣብቲ ምድሪ የቐምጣ። ስሚንቶ ድዩ እቲ ዝድቅሰሉ ወይስ ገለ ተቐምጥሉ ዲኺ? ምኽንያቱ ቅድም ሓመድ ነይራ፣ ሓመድ ምስ ነበረት ክኹዕታ ጀሚሩ። ክኹዕታ ምስ ጀመረ ንሕና ከዓ ስሚንቶ ጌርናያ። ክሻ ነንፅፈሉ፣ ኣብታ ልዕልታ ክሻ ኣብኣ ድቅስ። ወፂኡ ዘፈልጥ ካብዚ ቀፅሪ? ሓንቲ ግዜ ውፂአዮ ሳዕሪ ክበልዕ ኢለ ኣብዛ ኣፍ ደገይ ርኢኻያ እንዲኻ እታ ሳዕሪ? እወ። ክበልዕ ኢልና ምስ ኣውፀናዮስ ንየው ከይዱ ጸኒሐና። ድሕሪኣ ኣይነውፅኦን ኢና ንሕና። ከይከይድ ንፈርህ። እንታይ ተገንዚብኪ ካብ ባህርያዊ ተፈጥሮ እዚ 18 ዓመት ምሳኹም ዝፅንሑ? እንታይ ኣፅኒዕኪ? እንታይ ኣፅኒዐ መስለካ? ጎብየስ ይፃወር እዩ፣ ዓቕለኛ ከም ዝኾነ እባ ጎብየ ፈሊጠ። ከይሰልቸወኪ ከም ሓደ ውላድ ኢኺ ስጋዕ መወዳእታ ኣፅኒሕክዮ። ናይ ብሓቂ ከዓ ክስምዓኪ ባህርያዊ እዩ ሓሊማ። በዚ ኣጋጣሚ ከዓ ንዓኺ፣ ፅንዓት ይሃብኪ ክንብለኪ ኢና እምበር እንታይ ደኣ። እወ፣ ብሓቂ ተሰሚዕኒ። ከም ውላደይ እየ ዝርእዮ ዝነበርኩ። ፍቕሪ ናይ እንስሳ ከዓ ብጣዕሚ ብርቱዕ እዩ፣ ከቢድ እዩ። ሰሚዕካ ክሳዕ ደይሓተትክናሉ መይቱስ ንምንታይ ፑፒቶ መይቱ ኢልክንሲ ንምንታይ ዘይሓተትክናኒ ኢለስ ኮርየ ምስአን ኣብዚ ሰሓቕ ገይረና ንብለካ ኣለኹ። ፍሉይ ስለ ዝኾነ እዩ። እወ። እስኽንሲ ንምንታይ መፂእኽን ፑፒቶ መይቱ ዘይመፀኽን እንታይ ኮይኑ ኢልክን ዘይሓተትክን ኢለ እየ። መፂአናኒ ከዓ ጎረባብተይ ሓቅኺ ኢኺ ከም ውላድኪ ትርእዮ ነይርኪ ገለ ኢለናኒ። 18 ዓመት ምሳይ፣ እቲ 7 ዓመት ከዓ ምስቶም ሶዳን ንርእዮ ከዓ ነይርና ኣብቲ ገዝኦም። ከመይ ገይራ ከም ተብልዖ ዝነበረት እሕሳን ዓብደልዓዚዝ ትበሃል እታ መሓዛይ። እወ። ሕጂ ኣብ ሱዳን ኣላ፣ ሱዳናዊት እያ። ንሳ ሂባትና ፍቕሪ ከዓ ሓዲርና ናቱስ ፍቕሪ ንዓይ ንደቀይ ንደቂ ደቀይ ከማን ኣርኪብሎም ርኤ። ጀማል ወደይሲ ተሰቒልዎ ኸይድ ነይሩ። የዘናግዓና ነይሩ። ሰብ ከዓ ንኽርኢ ኢሉ መፀና ነይሩ ገዛና። ሕጂ ጽምዋ ኮይኑ። ሕጂ ግና ጸሚና ጽምዋ ኮይኑ ኸላስ። መተካእትኡ እንተትረኽቢ ምሓዝክዮ ዶ? እንታይ መስለካ፣ ኣነ ንፑፒቶ ጥራሕ እየ ኣፍቂረ። ሕጂ ኣነ ካልእ ከምጽእ እሞ ከዕብዮ እሞ ከምቲ ናይ ፑፒቶ ክርእዮ ፍጹም ኣይክእልን እየ። እታ ነገር ተወዲኣ ምስ ፑፒቶ። ካላስ። ካላስ። እራይ በሊ ሓሊማ፣ እስከ መወዳእታ ንእግረ መንገድና መዛዘመ ክንገብረሉ፣ እዚ ፑፒቶ ትብልዮ ዘለኺ ምናልባት፣ ካብቲ ናትኪ ርህራሄ ዝተበገሰ እምበር ዝህበኪ ኣገልግሎት እውን ነይሩ ክበሃል ኣይከኣልን እዩ። ኣይነበረን። ግን እናገልገልዎም ከለዉ ከም ፈረስ በልዮ፣ ዋላ ከብቲ ክንሪኦም ከለና ኣብ ዓረብያ ፈረስ ልክዕ ከም ኣቕሓ፣ ጠሚርካ ኣሲርካ ምኻድ። እወ፣ ከምዚታት ይረአ እሞ፣ እስኪ ነዞም ከምዚኦም ዝኣመሰሉ ሰባት ከ እንታይ መልእኽቲ ምሃለወኪ? ኣነ ብለካ ይርእዮም እንድየ፣ ምናዳ ቀዳም ክኸውን ከሎ መዓልቲ ዕዳጋ እታ ላም ክሳዳ ተጓዕጺጻ ተኣሲራ፣ እታ በግዕ ከኣ ከምኡ ከም ኣቕሓ ተኣሲራ ተጓዕጺጻ። ስማዕ ክነግረካ፣ እቲ እንስሳስ ኣፍ ስለ ዘይብሉ ድዩ? ስለ ዘይዛረብ ድዩ? እ? ጓዕጺጽና ክሳዱ ኣብ ርእሲኡ ኮፍ ንብል። ዝኾነ ፈረስ ይኹን፣ ብዕራይ ይኹን፣ የገልግለካ ነይሩ፣ የገልግለካ ምስ ኣረገ ትስንድዎ ንምንታይ? ንሕልናኻስ ጽቡቕ ኣይኮነን። ኣፍ እዩ ዘይብሉ ደኣ እምበር፣ እታ ንዓና ትስምዓና ንዕኡ እውን ትስምዖ እያ። ክነግረካ፣ ሓደ ቆልዓ ነይሩ፣ ኣብዚ ስብዳለ ረኺበዮም ኣነ። ደሓር እቲ ቆልዓስ ነኺስዎ ገመል ኢሎም። ስብዳለ ኣትዩ ነይሩ እቲ ቆልዓ፣ ኦፐሬሽን ገይሩ፣ ኣብዚ ኦሮታ ነይሩ። ደሓር እንታይ ገይርዎ ደኣ ወድኻ ነቲ ገመል ኢለዮ። እቲ ኣቦ ኢልኒ ሃሪምዎ ኢሉ። ርኤ፣ ሕጂ ገመል ቂምታ ይሕዝ፣ እቲ መልክዕ ናትካ ከኣኒ ካብዚ ዓይኑ ይትለግስን እያ እንተሃሪምካዮ። እቲ ቆልዓ ምስ መጸ በዛ ከብዱ ኣልዒልዎ። ኣልዒልዎ፣ ነኺስዎ፣ ኦፐሬሽን ገይሩ። እቲ ቆልዓ ላኪን ድሒኑ። ኣነ ንኣብነት ነዚ ጎብየ ብርህራሄ እየ ሒዘዮ ዝነበርኩ። ሓንቲ ይገብረለይን ሓንቲ ይከላኸለለይን እዩ። ሰራቂ እንተመጺኡ ኣይከላኸል፣ ኣንጭዋ እንተመጺኣ ኩላ። ግና ብርህራሄ ስለ ዘፍቀርክዎን ስለ ዝፈተኽዎን ብርህራሄ ጽቡቕ ገይረ ሕዞ ነይረ። እስኹም ከማን እዚኦም ፈረስን ላምን ሒዝኩም ትኸዱ ብርህራሄ ክትሕዝዎ ኣለኩም። ንእንስሳ ክንብድልሲ ኣይፈትዎን እየ ረብል ዓለሚን። ሕጂ ክሳደን ኣይትጓዕጽጹ፣ ኣይትእሰርወን፣ ኮፍ ኣይትበልወን። እሞ ሓሊማ፣ ናይ ብሓቂ መሳጢ ዝኾነ ፍሉይ ኣጋጣሚታት እዩ ክንዕልለሉ ጸኒሕና። ናይ ብሓቂ ሰማዕቲ እውን ክዓግብሉን ክምስጦምን ከዓ ተስፋ ንገብር። በዚ ኣጋጣሚ ከዓ ነመስግነኪ። የቐንየልና ሓሊማ። የቐንየለይ ዮናስ፣ ክብረት ይሃበለይ። ኣብ ገዛይ ኣኽቢርካኒ መጺኻ ዝሓተትካኒሲ ብዙሕ የመስግነካ። ሽኩራን።